ندهري زملس حقي حدش ندفع واج تقراي مو حاز دحندو مجفلات تقاومهم هو هزول صزلو حدش اواجن استراتيجيو سقومتون حدش بوليتيكاو معبرن سقاتنا بتقراي سلامنيو أكاد تعند في حق تقراي بعمقة كدهسس صعبنا تحدش أواج تقراي قبل على ميدياتات تقاومتن إزي ميديايو سلاما كبرنا عاقاتكم يكون تخطاتلت مدباتنا نلوم دما أزي أقداسن وانا وانتن تناحيزلكم قريبا لخو كسامو دا تخطاتاتور نبخبر عدم زي ببيت مخري بيهراو كلاو منقس تقراي تدالي زبار زلو موحاز هلاون دحنات نسبة تقراي زبل ندفع أواج أبوليتيكاون محبراو مدرخات عبزعب خوين لهم نزا أواج زن صعبيناتن بزملك زمهرت ولا سماتا زداروت انتنايو سعيد محمد كارباركم يسانا يمكتال تقراي كافتم كهانسو زقالسو حدي زغون يكون تقراوا كم يزا حسب لي حسب حزي منم زواص خالي يبلنا منغستنا كملسلو زي ببيت مخرب بيراو كلاو منغست تقراي زوات ويدما بحو حتى دالوه هلاون دحنات نزبة تقراي نمو حازبر قريب زلون الفحقي بعلق الممواجو اب محبراو ميديا زاور زلو خينو اقالبو سحيب لهم بزوبا غرنا أفريكا بفلاي دما أبي إثيوبيان تقراين زلو بوليتيكاون صتاون كونتات أزيو تلاوات انستحالا لخ مخاني فلات أبزوان زي أوشت تقراي حدش بوليتيكاو محاوري وقرالهم اتي كابس ممع بريتيران دحر زغامة جيزيو ممحدار تقراي قدم بقيتا شوردا دحر دما بجنرال تادس وردا خمر راح تسانها جيزيوي مساقاقري ممحدار ومواقر اندات تداخم وي سلطان بحوحات ابتمن زعل لقوان حدش منقستاو أوراد باتات فترالهم زي بحوحة زمرة حدش من محدار نوشتاو تقاومتات نمعقاتن سلطان نمدلدالن كومون أبتزوبا مس إيرتران سودان كاروت حيدتات زفتر زلو حدست ناي كيدان شركنات معبالتات أبقمت بمتاو يزه اللاوان دحنات هزبة تقراي نموحة زوات أواج كم حدا بوليتيكاون حقوان مسارح يوتصولهم إذا أواج زي نوشتاو تساتان مقوت سارن نبوليتيكاون مقانا قنتن ملاين زعلمه حيالات صور مخانو دماغ قمتيكال زاواج زي أبلع الهزبن بوليتيكاو حيلتات كلل تقراي أزيو سفيح بوليتيكاوي محبراون حقاون صعبينات كلوا خمس غلد ما يقمت الزند في حقي نتدهرس ممع سلام بريتيرا تفترها وهو بمقيار نتكل الداقماينا وتهدراو كتاتن صنوع ممأكال سلطان زملس حقاو مع قفزة في مسل بعفشا ازند في حقي كان مجمر تاكوينات تقراي ندهري التمريسو تكبر كوينو مقال عين التقاومتات نتفتات ميديان نكتات زقبر تقاومن دما قبن يقبر زغربا ندفع حقي سلطان فردو كابدوبات تقراي واتسعي زاسفح فح كوينو كساب حدار كلتا شحن عسران ندهري التمريسو تقالليو نايزباوي يانا حارنا تقراي مالت حوحاتي زبار زلو ندفعواج أبلعلتهم واتهادراو تساتفو زداخمو نعدك أو قالس زنقفو وين ناي تقراي ناي مختن مكل خالن سعري يداخوم يمستبالو نتفتا ساتفو الكسباتن تكالاتن كبيد قبنا ومقطع تزنبر دنقاقتات بمحازو قولها يسحبالهم اتاواج كاب دحر كوينات اب تقراي كاب زقربو دنقاقتات اتهم زصفحو زحازو خوينو أبلعلي محبر قطباو كونتات هزبي حارنت ميديا بوليتيكاو محدارن حقاو مسرحاتن عميل سلوازلويو زي اب نقاريت غازيتا بيراو كللاو منقس تقراي زوات ندفع أواج اب متويو نتا أواج نموصا زقددو كونتات بنصر يغمت التساند كم زردو سألا هزب تقراي دحر سممع بريتيرا وانتخونه نتا سممع بمفراس ابلع لهزب تقراي انت سنا امراو كينات انتفاتني في تسمالو يبل بتوسخي اتا أواج اتتسألاي نقزاتاو حدنا تقراي بحيلة بمورارن نحق منقستاو سرعات بمفراسن هزبت تقراي مقلتنا بزيبو لحسار مكران مئتاو يسرحكم زولي قلت بزي مخنيات دما هزبت تقراي قداي مفانا قالي تأميت سنت مدهانيتن كالوت محبر قطباو قلولاتن كوين خمزلون نزن مكل خالن هزبن منقست تقراين بارياون حقاون مستر كمزلوم دما يبره إذا أواج بمسرة محايش زوات حق منقست تقراي عنك سراسان شعتن نوس عنك حدن
عنቀጽ 49 ዝወፀ ምዃኑ ይሕብር ዝመተው እዚ ንዝኾነ ይኹን ተሪር ሕጋዊ ስጉምቲ ንምውሳድ ከም መመኽነይታ ዘገልግል ናይ ህላወ ስጋት ትንታነ ዘንብር እዩ ኣብ عنቀጽ 2 ማእከላይ ኮማንድ ማለት ህላወን ድሕነትን ህዝቢ ትግራይ ንምውሓስ ኣብዛ ኣዋጅ ዝተጠየሰ ኣካል ምዃኑ ይገልጽ ካልእ ኣዝዩ ኣገዳሲ ትርጉም ሽመት ምቕባል ዝብል ኮይኑ ብድሌትን ፈቓድን ካብ ጸላእ ሽመት ወይ ሓላፍነት ተቐቢልካ ሕገ መንግስታዊ ስርዓት ትግራይ ንምፍራስ ልኡኽ ሒዝካ ምስራሕ ማለት ምዃኑ የረድእ ብተወሳኺ ጸላእ ዝብል ኣምር እንጻር ህላወን ድሕነትን ልኡላውነትን ህዝቢ ትግራይ ኩናት ዘኣወጀ ኩናት ዝተዳለወ ወይ ብቐጥታ ይኹን ብተዘዋዋሪ ኣብ ልዕሊ ህዝቢ ትግራይ ስነ ልቦናዊ ቁጠባውን ብሄራዊ ረብሓታትን ጉዳት ንምብጻሕ ዝሰርሕ ሓይሊ መንግስቲ ጉጅለ ወይ ውልቀ ሰብ ምዃኑ ብሰፊሑ ይትርጉም እዚ ገፊሕ ትርጉም ናይ ጸላይ ንመንግስቲ ንዝኾነ ተቃዋሚ ወይ መቃናቅንቲ ሓይሊ ኣብ ትሕቲ ዝኣዋጅ ንምቁፅጻር ሰፊሕ ሕጋዊ ሃጓፍ ይህቦም እታ ምእተው ዝነድፈ ኣዋጅ ተጠቒሱ ዘሎ ነጥብታት ኣብ ምእተዊኡ ብጸላእ ዝበሎ ኣብ ልዕሊ ህዝቢ ትግራይ ዝፍጸም ዘሎ በደላት ብምቕማጥ ብመሰረት عنቀጽ 77 ናይ ዝኣዋጅ ዝኾነ ሰብ ነዚ ኣዋጅ ናይ ምትሕባር ጉቡእ ከም ዘለዎ ድማ ስፊሩሎም ምዝ ብምትሓዝ ዕንቅፋት ጻዕሪ ምክልኻል ዝብል ርእሲ ዘለዎ عنቀጽ 17 ምስ ወተሃደራዊ ምልመላ ክድዓት ወይ ምህዳም ከምኡውን ኣብ ንጥፈታት ምክልኻል ንዝግበር ተሳትፎ ብግህዶ ምስ ምቁዋም ዝተኣሳሰሩ ዝተፈላለዩ ገበናት ይቐምጥ بمسرت عنقጽ 17 ንኡስ عنቀጽ 4 ዝኾነ ሰብ ብሚድያ ወይ ብዝኾነ ካልእ መንገዲ ውልቀ ሰባት ከይዋጉ ከይቃለሱ ወይ ኣብ ናይ ወተሃደራዊ ክተት ጻዕርታት ከይሳተፉ ዘተባብዕ ካብ 5 ክሳብ 15 ዓመት ጽኑዕ ማእሰርቲ ክቕጻዕ ከም ዝኽእል ይገልጽ እዚ መቕጻዕቲ ኣብ ልዕሊ እቶም ነዚ ተግባር ዝወደቡ ዝመርሑ ገንዘብ ዘዋፅኡ ወይ ዘተሓባበሩ እውን ተፈጻሚ ዝኸውን ኮይኑ ኣብ ፍሉይ ክብደት ዘለዎም ጉዳያት ድማ ካብ 15 ክሳብ 25 ዓመት ማእሰርቲ ክቢብል ይብል ብተወሳኺ ኣብ عنቀጽ 66 ሰፊሩ ከም ዘሎ ሓደ ተኸሳሲ ብዘየለወሉ መዝገቡ ተራእዩ ክሳብ ንብረቱ ናይ ምውራስ ውሳነ ክወሃብ ምፍቃዱ ንህዝቢ ብቁጠባዊ ምፍርራሕ ናብቲ ዝድለ ወተሃደራውን ፖለቲካውን መስመር ንምእታው ተነድፈ ምዃኑ ክኢላታት ይትንትንዎ ኣለዉ እቲ ንድፊ ሕጊ ኣብ ልዕሊ መሰል ምግላጽ ሓሳብን ትካላት ሚድያን ሩይ ደረታት ከም ዘነብር ይረአ ኣብ ትሕቲ عنቀጽ 17 ንኡስ عنቀጽ 5 ሓደ ትካል ሚድያ ኣብቲ ኣዋጅ ተዘርዘሩ ገበናት ፈጺሙ ተተባሂሉ ፋይናንስያዊ መቕጻዕቲ ክወርዶ ስርሖ ክድስክል ፍቓዱ ክስረዝ ከምኡውን ንብረቱ ክውረስ ይኽእል እዩ ብተወሳኺ عنቀጽ 18 ምስ ህዝባዊ መግለጺታትን ታሪኻዊ ዝኽርን ዘተኣሳሰሩ ተወሳኺ ገበናት የተኣታቱ ክብሪ ተጋደልቲ ትግራይ ኣብ እዋን ዕጥቃዊ ቃልሲ ዝተኸፍለ መስዋዕቲ ወይ ስድራ ቤት ተጋደልቲ ዘነኣሱ ወይ ዘቋሸሹ ውልቀ ሰባት ካብ 5 ክሳብ 10 ዓመት ማእሰርትን ፋይናንስያዊ መቕጻዕትን ክቕጽዑ ይኽእሉ ይብል እዚ ተግባር ብትካላት ሚድያ ወይ ብዝተወደቡ ጉጅለታት ተፈጺሙ እቲ መቕጻዕቲ ክሳብ 15 ዓመት ማእሰርቲ ክቢብል ይብል እዚ عنቀጽ ኣብ ልዕሊ ኣዴታት ትግራይ ህዝቢ ትግራይ ባንዴራ ክልል ሃገራዊ መዝሙሩን ታሪኻዊ ቃልስታትን ከም ዘይምኽባር ተገይሮም ዝውሰዱ ተግባራት እውን ከም ገበናዊ ተግባራት ኣስፊርዎሎም እዚ ገፊሕ ኣገላልጻ ናይዞም ድንጋጌታት ኣብ መንጎ ሕጋዊ ህዝባዊ ዘተን ገበን ኮይኑ ዝቑጸር ተግባርን ዘሎ ዶብ ኣበይ ከም ዝስመር ክትዕ ዝፈጥር እዩ ብፖለቲካዊ መዳይ እዚ ኣዋጅ ነቲ ብግዝያዊ ምምሕዳር ትግራይ ክምራሕ ዝጸንሐ ምምሕዳራዊ ኣካይዳ ብምፍራስ ወይ ብምድኻም ሙሉእ ስልጣን ናብ ሓደ ሓድሽ ማእከላይ ኮማንድ ንምጥርናፍ ዝዓለመ መሳርሒ ተባሂሉ ድማ ይግለጽ ሽመት ምቕባል ዝብል ኣምር ብሰፊሑ ብምትርጓም ካብ ጸላኢ ሽመት ተቐቢልካ ሕገ መንግስታዊ ስርዓት ንምፍራስ ምስራሕ ከቢድ ገበን ምዃኑ ይነጽር እዚ ድማ ነቶም ምስ ፌደራል መንግስቲ ዝተፈላለየ ርክብ ዘለዎም መቃናቅንቲ ሓይልታት ወይ ኣባላት ግዝያዊ ምምሕዳር ፈሪጅካ ካብ ፖለቲካዊ መድረኽ ንምግላል ዝተዳለወ ኣሰራርሓ ይመስል ምዝ ብምትሓዝ عنቀጽ 74ን 75ን ናይቲ ኣዋጅ ንኣካላት ጸጥታን ፍትሕን ፍጹም ስልጣን ይህብ እዞም ኣካላት ስጋት ኣለኢሎም ተኣሚኖም ብዘይ ትእዛዝ ቤት ፍርዲ ኣብ ዝኾነ ቦታን ጊዜን ፍሉይ ወፍሪ ዳህሳስ ድልያ ምርመራን ማእሰርትን ከካይዱ ይኽእሉ እዚ ሕጋዊ ድንጋጌ ነቲ ንቡር ናይ ፍትሒ መስርሕ ብምሕላፍ ንዝኾነ ይኹን ሲቪላዊ ወይ ፖለቲካዊ ተቃውሞ ብሓይሊ ንምጭፍላቕ ዝኽእል ሕጋዊ ባይታ ይፈጥር እቲ ኣዋጅ ካብ ንቡር ሕግታት ብዝተፈለየ መልክዑ
ካብ ዶባት ትግራይ ወጻኢ ስልጣን ፍርዲ ዘረጋግፅን ንድሕሪት ተመሊሱ ዝትግብርን እዩ እቲ ንድፊ ሕጊ ኣብ ልዕሊ ዝኾነ በቲ ኣዋጅ ተኸልከለ ገበን ዝፈጸመ ሰብ ዜግነቱ መበቀሉ ወይ መንበሪ ብዘይገድስ ተፈጻሚ ይኸውን እዚ ድማ ተበጻሕነት ናይቲ ሕጊ ኣብ ልዕሊ ኣባላት ዲያስፖራ ትግራይ ኣብ ወጻኢ ዝመደበሮም ተጣበቕቲ ጋዜጠኛታት ምሁራትን ትካላት ሚድያን ዘስፋሕፍሕ እዩ ብተወሳኺ ኣብ ዓንቀጽ 81 ንኡስ ዓንቀጽ 3 ከም ዝተቐመጠ ገለ ክፋል ናይዚ ኣዋጅ ማለት እውን ካብ ዓንቀጽ 35 ክሳብ 48 ዝርከቡ ገበናት ካብ 3 ሕዳር 2020 ጀሚሩ ንድሕሪት ተመሊሶም ተፈጻምነት ይህልዎም እዚ ማለት እቲ ሕጊ ቅድሚ ምጽዳቑ ብዓመታት ተፈጸሙ መግለጺታት ጽሑፋት ወይ ፖለቲካዊ ውሳነታት ብምምዛዝ ንገበናዊ ተሓታትነት ንምቅላዕ ዘፍቅድ እዩ ነዚ ንድፊ ሕጊ ብሚዛናዊ መንገዲ ክግምገም ከሎ ክልተ ዝተፈላለዩ ርእይቶታት ዘልዕል እዩ ደገፍቲ ናይቲ ንድፊ ሕጊ እቶም ድንጋገታት ድሕነት ትግራይ ንምሕላው ወተሃደራዊ ድልውነት ንምዕቃብ ሃገራዊ ሓድነት ንምውሓስን ነቶም መስዋዕቲ ዝኸፈሉ ንምኽባርን ኣድለይቲ እዮም ኢሎም ይማጎቱ ነቐፍቲ ብኣንጻሩ እዚ ሕጊ ብዛዕባ ናይ ምግላጽ ሓርነት ፕረስ ፖለቲካዊ ተቃውሞን ብዛዕባ ናይ እዋን ኩናት ፍጻመታት ዝግበር ህዝባዊ ዘተን ጽኑዕ ስጋታት ዝፈጥር ይብሉ ብሓፈሻዊ ገምጋም እዚ ትካላዊ ኣካይዳ ኣብ ሓፂር ግዜ ውሽጣዊ ስልጣን ውሑስ ንምግባር ዝኽእል እኳ እንተኾነ ኣብ ነዊሕ ግዜ ግን ንውሽጣዊ ስምረት ብምዝራግ ፖለቲካዊ ምህዳር ብምጽባብን ንስምምዕ ሰላም ፕሪቶርያ ኣብ ሓደጋ ብምውዳቕን ንዞባዊ ርጋት ኣብ ዝበኣሰ ቅልውላው ክሸሞ ዝኽእል ተርእዮ እዩ ብምባል ድማ ስጋቶም ዝገልጹ ኣለዉ ብሓፈሹ ግን እዚ ኣዋጅ ምውሓስ ህላወን ድሕነትን ህዝቢ ትግራይ ኣብ ልዕሊ ትግራይ ዘሎ ግዳማዊ ስጋት ከም ቀንበ በገስ ብምጥቃስ ኣብ ውሽጢ እታ ክልል ሰፊሕ ናይ ጸጥታን ፍርድን ስልጣን ንምኻባትን መቐናቕንቲ ሓይልታት ንምድኻምን ተዳለወ ዝለዓለ ሕጋዊ ሰነድ እዩ ተባሂሉ ክግለጽ ይከኣል ኣብ ቀርኒ ኣፍሪካ ብፍላይ ድማ ምስ ኤርትራን ሱዳንን ዝፍጠሩ ዘለዉ ሓደስቲ ምዕባለታት ኣብ ዝረኣየሉ ዘሎ እዋን ሕወሓት ነዚ ኣዋጅ ብምጥቃስ ኣብ ውሽጢ ትግራይ ዘለዎ ፖለቲካዊ ጽልዋ ንምውሓስን ዝኾነ ይኹን ካብ ማእከላይ ኮማንዶ ወጻኢ ዝግበር ምንቅስቓስ ከም ጸላኢ ወይ መሳርሒ ጸላኢ ፈሪጁ ሕጋዊ ስጉምቲ ንምውሳድ ተነድፈ ስትራቴጂያዊ ኣጽዋር ምዃኑ ካብ ዓንቀጻቱ ብንጹር ክንበብ ይከኣል ክቡራት ተኸታተልቲ መደባትና ነዚ ፖለቲካውን ሕጋውን ትንተና ንድፈ ኣዋጅ ምውሓስ ህላወን ድሕነትን ህዝቢ ትግራይ ብሰፊሑ ዳሲስና ኣለና እዚ ኣዋጅ ኣብ ፖለቲካዊ መድረኽ ትግራይ መሰል ሓሳብካ ምግላጽን ሓፈሻዊ ርጋት እቲ ዞባን ዓብ ጽልዋ ከም ዝሕድር ካብቲ ትንተና ብንጹር ተኸታቲልኩም ኣለኹም ንሎሚ ዝነበረና መደብ ኣብዚ ኽዛዘም እዩ ኣብዚ ተኸታተልኩም ትሕዝቶ ዘለኩም ሓሳባትን ርእይቶን ኣካፍሉ ንዝያዳ እዋናውን ፖለቲካውን ትንታነታት መደባት ኤን ሚድያ ምክትታልን ማዕሪ ድማ ላይክን ሸርን ሳብስክራይብን ኣይትረስዑ ሰላም